ሰላም ሰላም ክቡራት ተኸታተልተይ፣ ብዘለኹምዎ ኮይንኩም ነዛ ቪድዮ ትርእዩ ብምልእኹም ሰላምኩም ብዝሕ ትርፍ ይበለለይ። እንቋዕ ንብርሃነ ትንሳኤኡ ብሰላም ኣብጽሐና። ኣብ ዘለኹምዎ ኮይንኩም ነዛ ቪድዮ ትርእዩ ኩለኹም ሰናይ ኣውደ ዓመት ክኾነልኩም ምኞተይ እዩ። ኣብ እስር ቤት ዘለኹም፣ ዝሓመምኩም፣ ኣብ ስደት ዘለኹም እግዚኣብሔር ኣምላኽ እፎየ ትብልሉ ሓድሽ ህይወት ትረኽብሉ ዓመት በዓል ክኾነልኩም ምኞተይ እዩ ማለት እዩ። እዞም ኣሓተይ፣ ብፍላይ ኣብ ስደት ዘለኹም ከምኡ እውን ኣብ ዝተፈላለየ ስቅያት ዘለኹም እግዚኣብሔር ኣምላኽ ስደትኩም ኣቕልል የብለልኩም፣ ሕማምኩም ኣርሕቕ የብለልኩም። ከምዚ ሕጉስ ኢልኩም ምስ ቤተሰብኩም ትውዕልሉ ግዜ የምጽአልኩም እናበልኩ ዝግጅት ኣውደ ዓመት ኣብ ገዛይ እንታይ ይመስል ዝብል እየ ሸር ክገብረልኩም ማለት እዩ። ኣብዚ ያው ትማሊ ዓርቢ ዝቐረጽክዎ እዩ እዚ ቪድዮ እዚ። ጸጉረይ ንኽስራሕ ከተማ እናወጻኹሲ ብኡ ገይረ ስግደት ንኽሰግድ እየ ነጸላ ዝማላእ ኣለኹ ማለት እዩ። ያው ኣነ ንእሽተይ ከምዚ ጸጉረይ መን እዩ ክሰርሐኒ ዝብል ብጣዕሚ እዩ ደቢሩኒ ነይሩ። ኣውደ ዓመት ኣነ ብጣዕሚ እየ ዝፈቱ። ኣውደ ዓመት ተኾይኑና ጸጉርኻ ጽድት ኢልካ ምናምን ምናምን በቃ ስእሉ ደስ ዝብል ኣውደ ዓመት ከሕልፍ እየ ዝደለዋ። ካብኡ ግን ኣብዚ ከባቢ ከም ዘዕለልኩኹም በቃ እንድዒ፣ ገና ክሳዕ ኩለን ዘይጀመርክዎንሲ ደስ ትብለኒ ጸጉሪ ትሰርሕ ኣይረኸብኩን ነይረና። ድብር ነገር እዩ እናበለኒ ነይሩ። ነገር ግን ድሓረይ ዘይተጸበኽዎ ቆንጆ ጌራ ጸጉረይ መን ሰሪሓትኒ ዝብል ከርእየኩም እየ ማለት እዩ። ናብኡ ከብለኩም። ኣብዚ ያው ጸጉረይ እናተሰራሕኩ እየ። ከምዚ ትርእይዎ ኣለኹም ትሰርሐኒላ መቡ ዩቱበር እያ ማለት እዩ። ቆንጆ ገይረ ክስርሐኒ፣ ኣጸቢቑ ክስርሐኒ እየ እናበልክዋ ነይረ። በቃ ኣነ ጸጉረይ እንድሕር ደኣ ቆንጆ ኮይነ ተዘይተሰሪሐ ብጣዕሚ እዩ ዝድብረኒ፣ ብፍላይ ከዓ ኣውደ ዓመት ማለት እዩ። እናረኣኹ ከመይ እኒኦ ሳርጌታ ይብል ገለ ይብል ምናምንና ዝሮ ዝሮ ቆንጆ ገይራ እያ ሰሪሓትኒ። ኢድ ይባርኽ በልዋ ንመቡ ዩቱበር ማለት እዩ። ይኸው ከምዚ ትርእይዎ ኣለኹም ያው ፎትየዮ እየ ማለት እዩ። እናተቆነንኩ ገና ክሳዕ ዘይተቆነንኩ እናተጨናነቕኩም ስለ ዝነበርኩ ገጸይ ድብር ነገር እናበለኒ ነይሩ። ነገር ግን ተቆኒነ ገዛይ ኣትየ ምስ ረኣኽዎ ብጣዕሚ እዩ ደስ ኢሉኒ ይብለኩም። ያው እዛ ሳርጌታ እዚኣ ንውሕ ኢላ እንድያ ትልል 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 እናበልኩ ልባ ኣጥፊኤላ ደሓር ኣስተኻኺላትለይ እያ ማለት እዩ። ብዝበለጸ ጽባሕ ኣውደ ዓመት ክትርእይዎ ኢኹም ቁነይ። ኣነ ግን ብጣዕሚ እየ ፈትየዮ፣ ብጣዕሚ ደስ ኢሉኒ ማለት እዩ። ኣነ ቁኖ ዝለመድኹ፣ ኣበላ ሓንቲ ሓፍትኒ ቆንጆ ጌራ ትቁነን ነይራ ንብዙሕ ዓመታት። በቃ ብኣ ዋላ ቅድሚ ስደት ምኻደይና ካብ ስደት ተመሊሰ ቁኖ እንድሕር ደኣ ኮይኑ ሓንቲ ሓፍትኒ ኣላ፣ እሳ እያ ኩሉ ግዜ ቆንጆ ጌራ ትቁንነንና። በቃ ኣብ ካሊእ ክቁነንስ ደስ ኣይብለኒ ነይርዋ። ብዝኾነ ግን ካብ ዝተጸበኽዎ ንላዕሊ ቆንጆ ጌራ ኣጸቢቓትኒ ውዒላ እያ እኒኣ ትመስል ማለት እዩ። ፎትየዮ እየ። ኣብዚ ያው ገዛይ ተመሊሰ ሎማዓንቲ ንግሆ ገዛይ ለይቲ ገስጊሰ ኣጸራርየ ምናምን ከምዚ ትርእይዎ ኣለኹም ኣቑሑተይ ንናብ ቦትኡ እናገበርኩ እየ። እዘን ዝገዛእኽወን ታንቴል ይኸው እዚ ትርእይዎ ኣለኹም ታንቴል ኣርእየኩም ነይረ። ከመይ ድዩ እናዲዱኒ ኩሉ እዩ ሓጺሩሉ ገርመኩም ነገርሲ። ያው እዚኣ ሰለስተ ቶባስ ክትኣኽላ ኣይከኣለትን። በቃ ብውይ ከመይ ከም ደበረኒ። በስመ ኣብ። ንኣውደ ዓመት ኢልካ ተመኒኻሲ ግን በቃ ሓጺሩስ ብጣዕሚ ደቢሩና። ዝሮ ዝሮ ሓንቲ ቶባ ክትውስኽ እያ ትመስል። ረእይዎ እሞ ሰለስተ ቶባስ ነዛ ንእሽተይ ጎፍላስ ክትኣኽላ ኣይከኣለት። ተሰራርሓ እውን ይውስኖ እዩ ግዲ መሲሉና። እወይ ታንቴል ትሰርሓ ሰባት ግን ተዓዲልኽን። በርግጥ ኣነ እውን ታንቴል ይሰርሕ እንድየ፣ ይሰርሕ እየ። ዋላ ፍሉይ ፍሉይ ዲዛይናት ተዘይሰራሕኩ ይሰርሕ እየ። ነገር ግን በቃ ትሕዝ ተቢለዮስ ብጣዕሚ እዩ ዝደኽመኒ፣ ብጣዕሚ እውን ንድብረኒ ማለት እዩ። እና ግን ያው ሞያ፣ ናይ ኢድ ሞያ ዋላ ታንቴል ንባዕሉ ሰሪሕካ ብዙሕ ነገር ምቕያር ትኽእል ኢኻ። ብእውነት ናይ ኢድ ሞያ ኩሉ ግዜ በቃ ክህሉ ኣለዎ ኢለ እየ ዝሓስብ። ታንቴል ሕዚ ንባዕሉ ሰሪሕካስ ርኢኹም ዲኹም ክንደይ ከም ዝሽወጥ? ብቶባ እዩ ከምዚ ዘዕለልኩኹም ንቶባ 150 እዩ ዝስራሕ። እታ ቶባ ከዓ ብጣዕሚ እያ ንእሽተይ እና ስራሕ ኢልካ እንድሕር ደኣ ሒዝካዮ ብጣዕሚ ኢኻ ትሰርሕ ማለት እዩ። እና ናይ ኢድ ሞያ ቁኖ ይኹን፣ ታንቴል ይኹን፣ ስፈ ይኹን፣ ወዮ እናተሰላቸና እምበይ ኩሉ በብሞይኡ እንድሕር ደኣ ሰሪሕሉ ናይ ኢድ ሞያ እንድሕር ደኣ ሃልዩካ ቆንጆ እዩ ማለት እዩ። ዋላ ደቂ ተባዕትዮ ኣሕዋተይ ኮንኩም ናይ ኢድ ሞያ ሒዝኩም ስደት ትኸዱ እኒኦኹም ማለት ትነድቁ፣ ትሃንጹ፣ ትልስኑ እና ብኸምኡ ህይወቶም ዝቕይሩ መሊኦም እዮም። ብፍላይ እዚ ዓበይቲ ከተማታት ሃኒጾም ልስን ሰሪሖም ዝቕየሩስ ብዙሓት እዮም ማለት እዩ። እና ቆንጆ እዮም ዝኽፈሉ። በዚ ኣጋጣሚ ናይ ኢድ ሞያ ዘለኩም ብጣዕሚ ኢኹም ዕድለኛታት፣ ዘይብልኩም ከዓ ዝኾነ ይኹን ናይ ኢድ ሞያ በብእንትንኩም ተሓዝኩም ጽቡቕ እዩ ይብል ማለት እዩ። እና ኣብዚ ንግሆ ተሲኤ ዝሓፀብኩወን ኣቑሑተይ ንእሽተይ ድርቕ ስለ ዝበላለይ ከምዚ ገይረ ናብ ቦትኡ እናገበርክዎ እየ። ከምዚ ትርእይዎ ኣለኹም። ኣበይ እዩ ፎቶ ለኣኽለይ ድዩ ቪድዮ ኣርእየና ዲኹም ኣብ ኮሜንት ድዩ ብቻ ብውሽጢ ተፃሒፈ ይፈልጥ። ናዛ ኣቑሑተይ ይሄው ነዚኣ ትመስል ማለት እዩ። ብጣዕሚ እያ ንእሽተይ፣ ካብዚኣ ዝነኣሰት የላይ። እዛ ናይ ማእኸል ሶፋ ኮይናስ እዚኣ እያ ማለት እዩ። ብጣዕሚ እያ ንእሽተይ፣ ሓንቲ ተኸፋቲት እያ። ብሰዓቱ 21,000 እየ ሂበላ ነይረ። ሕዚ በዓል ክልተ ተኸፋቲ ንእሽተይ ግፍሕ ዝበለ ከዓ 23፣ 25 እናተሸጠ ነይሩ ማለት እዩ። ምናልባት ሕዚ እንድዕ ወሲኾ ይኾን እምበይ ቅድሚ እዚ ነዳዲ ምውሳኹ ከምኡ እዩ ነይሩ። እና ግን በቃ ሎምስ ተቑሑት ምብዛሕና ቀረየ ስለ ዝኾነ ሓንቲ እና ብርጭቆ ትኸውን ከምዚኣ ዝበለት ፅፍፍ ዝበለትና ንሳሎንኻ፣ ካብኡ ክችን ካቢኔ መሳሊ ነገር ምግዛእ እዩ ወሳኒ ኢለ እየ ዝሓስብ። እዛ ክችን ካቢኔ ድስትኻ ምናምንኻ ብዙሕ ነገርካ ዝሕዘልካ ምግዛእ እምበይ እዛ ናይ ሳሎን ካብዚ ንላዕሊ ተዘይኮነት ፅቡቕ እዩ። ምክንያቱ ፅፍፍ ፅፍፍ ዝበላ ንእሽተይ ኣቑሑት ኢኻ ትገብረላ እምበይ ጋዕ ገልጠም ኣይትቕምጠሉን። ከምዚ እትርእይዎ ኣለኹም ናተይ ኣቑሑት ከዓ ብጣዕሚ እየን ውሑዳት፣ ብጣዕሚ እየን ከዓ ፅፉፋት፣ ብጣዕሚ እየ ከዓ ዝፈትወን ማለት እዩ። ማለት ደስ እዩ ዝብለኒ። ኣውፅእ ኣቢለ ሕፅም ከብለን ይኽእል፣ ሕፅብ ኣቢለ ከዓ ናብ ቦትአን ክምልሰን ይኽእል ማለት እዩ። ሓሲብኩምዎ ዲኹም ብዙሕ ኣቑሑት ተትህልወኒ እሞ ከዓ በዚ ናይ መቐለ ማይ እውይ ከመይ ክኽእሎ ነይረ። ብዝኾነ ያው ኣቑሑት ብዙሕ ኣየብዛሕኩን፣ ውሑዳት እየን፣ ፅፉፋት እውን እየን ማለት እዩ። መብራህቲ ሎማዓንቲ ኣብ ደኣመት ምድሪ ከመይ እያ ትገብረልና ኣላ ክነግረኩም ይኽእል እየ። ኣብዛ ቪድዮ እናቐረፅኩ እኳስ ትመፅእ ትኸድ፣ ትመፅእ ትኸድ፣ ምንም ቆይማ ክትፀንሐልና እንጀራ ክተጋግረና ኣይከኣለት። በስመ ኣብ፣ ኣነ ብጣዕሚ ዘተሓሳስበኒ ነገርስ ብእውነት እውይ ኣብ ዓድና እኒኦ ችግር ማለት እዩ። ናይ መብራህቲ ናይ ማይ ችግር እኳስ ክፈትሑ ኣይከኣሉን እዞም መራሕትና ብእውነት። ውይ ኣነስ ስቕ ኢሉ እዩ ለተሓሳስበኒ። ሓሲብኩምዎ ዲኹም? ዳ ምግቢ ኣብ መቐለ ኮይንካ ዳ ምግቢ ምስራሕ፣ ፍሪጅ ዘድልዮም ነገራት ምጥቃም፣ ከምኡ እውን እንዳ ፀጉሪ ብቻ ብዘይ መብራህቲ ሰፈይቲ ንባዕሎም፣ ክዳውንቲ ዝሸጡ፣ ሽፎን ዝሸጡ፣ ጥልፍታት ዙርያታት ዝሸጡ ረኺቦምዎ እኒአው ርኻቦ ክነግረኩም ኣይኽእልን። ኣንሕና እኳ ንብዳ ኣመትና ነታ እንጀራ ምግጋር ወይ ከዓ እታ ግዜያዊት ምግብና ንምብሳልሲ ከመይ ከም ንችገር ኣለና ክነግረኩም ኣይኽእልን። እና ብጣዕሚ እዩ ለተሓሳስበካ ናይ መብራህቲ ነገር። ምናልባት ከዓ ኣብ ደገ ኮይንከን ክዳንና ዘይተሰፈየ፣ ክዳንና ዘይመፅየ ምናምን ምናምን እናበልክን ምናልባት ከይተማርራ። እንተኾይኑ ክዳውንትኽን ዝኣዘዝክንኦ ክመፀልክን ተስፋ ይገብር። ተዘይኮይኑ ግን ከመይ ተኣጓጒሎም ከም ዘለዉ ክነግረክን ኣይኽእል እዩ። በስመ ኣብ። ለዛም ኣብ ሰዓቱ ተኣዚዞም ኣብ ሰዓቱ ዘብፅሑልኩም ሰባት እንድሕር ደኣ ሃልዮም ብጣዕሚ ኣመስግንዎም ማለት እዩ። ዋ፣ ኧረ ዝኾነ እንዳ ሽፎን ከይደሲ ከመይ እናንፀርፀሩ ከም ዝነበሩ በቃ ብእውነት ተስፋ ቁርፅ ኣቢሎም ደቢርዎም ገለ በቃ ኮፍ ኢሎም እዞም ኩላይ ሰራሕተኛ ሰፈይቲ ክዳን ነውዲ ኣመት ምናምን ኣምፂኦምሲ ኮፍ ኢሎም በቃ ብዘይ ምንም ስራሕ መብራት ጠፊኡ ክዳውንቲ ማዕተኡ ተገቲሮ ማለት እዩ። እና ከቢድ እዩ ናይ መብራህቲ ነገርና ናይ ማይ ነገር ኣብ መቐለ ብፍላይ ከዓ እና 70 ካሬ ፍልይ ዝበለ እዩ። ምናልባት ካልኦት ቦታታት እኳ ዘይረኣኹዎ ወይ ኩሉ ግዜ ድዩ ዋላ ሓደ ሓደ ግዜ እንተ 70 ካሬ ግን መብራህትና ማይ ክነግረኩም ኣይኽእልን። ሻላ እዛ ፓወር ባንክ ኣነ እንኳን መዓልታዊ ቪድዮ ዝለቅቕ ኣለኹ ሲ ሻላ እዛ ፓወር ባንክ እየ እምበር እግዚኣብሔር ያቦ ያው ዝሓወይ ዝለኣኸለይ ስጦታ ብኣኣ እናተጠቐምኩ እምበር መብራህቲ ብጣዕሚ እዩ መቸገሪ ይብለኩም ኣለኹ። ዝሮ ዝሮ እስኪ ሎማዓንቲ ከዓ መብራህቲ ክትመፀና ኣብ ደኣመትና ቆንጆ ጌርና ብዘይ ድብርቲ ክነሕልፍ ጸሎት ግበሩልና። ምክንያቱ ንዕንጨይቲ መጎጎ የብልናን እኒኤና፣ ኣብ ኤሌክትሪክ ኢና ንጋግር እና ከቢድ እዩ። ብዝኾነ ግን ዝግጅት ኣውደ ኣመት ኣብ ገዛይ ከምዚ ከምዚ እናበለ እዩ። ያው ኣነ ኣውደ ዓመት ክመጽእ ተይሉ በቃ ሱቕ ኢሉ ደስ ልብል መንፈስ ገለታት እዩ ዝስምዐኒ። ርእየ ሕዚ መጽያኒ እያ መብራህቲ፣ ጽንሕ ኢላ ከዓ ክትጠፍእ እያ ልገርመኩም ማለት እዩ። ርኢኹም ዶ? እናሰራራሕኩ መጽያ ከዓ ጽንሕ ኢላ ህልም እያ ትብል። እና ኣርስዋይ ግዲ እያ ዘየላ ይመስለኒ፣ ወይ ከዓ ከምዚ ወዮ ዝለመድክዎ ኣብዚ ገዛውትና ገለ፣ ብፍላይ ከዓ ኣነ ሰብ ደኣ ምትኾን እናሃለየ ዋይፋይ ከፊተ ስለ ዝነበርኩ ኣብ ገዛይ ስራሕም ስለ ዝነበረ፣ ድሕሪ ሰዓት በተለይ ምስ ከስተመረይ ምስ ዓማዊለይ ደስ ልብል ግዜና ነሕልፍ ነይርና። እና ሕዚ እንድዒ እቲ ከምኡ ድዩ ዘየለ ኮይኑ ዋላ እንታይ እዩ ኣይፈልጢ። እንታይ ጸጉረይ ዝሰርሐኒ ዘየለ ኮይኑ ድዩ ድብርብር ኢሉኒ እኒኦ እናበልኩ ነይረስ፣ ጸጉረይ ዋላ ቆንጆ ሰሪሓትኒ እናሃለየትስ ያን ያክል ደስ ልብል ደስታ ከምቲ ናይ ኩሉ ግዜ ኣይስምዐኒ ኣሎን። ብዝኾነ እስኪ በቃ ብሓይሊ እየ በቃ ደስ ንክብለኒ ዝምኩር ኣለኹ። ብዝኾነ እስኪ ያው ኣርስዋይ ዓዲ ከይኸድ እውን ከምዚ ትርእይዎ ኣለኹም ትራንስፖርት ሰማይ ኮይኑ ከቢሩ እዩ እኒኦ። ዳግማይ ትንሳኤ ክኸድ እየ ኢለ ይሓስብ። ሕዚ ግን ያው ክብድ ኢሉ እኒኦ ትራንስፖርት። ኣብዚ ዳግማይ ትንሳኤ ከባቢ ምኻደይ ስለ ዘይቐርየኒ ሕዚ ኣብ ገዛይ ክውዕል እየ ኢለ እየ እምበር፣ ያው ምስ ወለደይ ምውዓልም ጽቡቕ ነይሩ። ነገር ግን ካብ ዝመላለስ ብምባል እዩ። ኣብዚ ኣቑሑተይ ወዲኤ ዓራተይ እናነጻጸፍኩ እየ። ብጣዕሚ ካብ ዝድብረኒ ምንጻፍ ናይ ዓራት ማለት እዩ። ናብ ውሽጡ ኮቦርታ ይኹን ዝኾነ ኣሎ ናይ ባዕሉ ፍርናሽ እናእተኻ ዝግበር እንትን፣ እዚ ምንጻፍ ብጣዕሚ እዩ ለጽልአንዋ። ምንጻፍ ተኾይኑ ሰጥ ዝበለ እቲ ናይ ባዕሉ እዩ፣ ከምዚ ዘእትወሉ ገለ ደስ ኣይብለንን። ዝሮ ዝሮ ግን ኣነ በይነይ ስለ ዝኾንኩ ብስርዓት ስለ ዝጥቀማ ኣብዚኣ ኣእትየ ኣለኹ ማለት እዩ። እታ ከለርን ብጣዕሚ ስለ ዝፈትዋ። ፋሲካ ተኾይኑስ ከምዚ ፍቕሪ ፍቕሪ ነገር እዩ ደስ ዝለኒ፣ ቀይሕ ነገር እዩ ደስ ዝለኒ። ንፋሲካ ተኾይኑ ሽፎን ቀይሕ እየ ዝቐድድ። ንፋሲካ ነገር በቃ ቀይሕ ነገር ፍቕሪ ነገር እዩ ዝረአየኒ። እሺ ደም ድዩ እኒኦ ዋላ ፍቕሪ ቀይሕ፣ ብቻ በቃ ክርስቶስ ዝሃበና ፍቕሪ ግዲ እየ እናሓሰብኩ ይመስለኒ። ፋሲካ ተኾይኑ ምርጫይ ቀይሕ ነገር እዩ ማለት እዩ። ብኸምኡ ምኽንያት እዛ ምንጻፍ እየ ዘንጽፍ ኣለኹ። ይኸው እዛ ምንጻፈይ እዛ ኮቦርታ ብውሽጢ ኣእትየ ከምዚ ጌርካ ብጣዕሚ እየ ድካሚ፣ ብጣዕሚ እየ ዝስልቺ። ብፍላይ ከዓ ብስርዓት እንድሕር ደኣ ዘይተጠቒምካሉ፣ ሕዚ ኣብ ስደት ከምዚ ዓይነት ምንጻፍ እንድሕር ደኣ ኮይኑ ቆልዑ ስለ ዝኽደንዎ ሓባጥ ጎባጥ እዩ ዝኸውንና፣ ብጣዕሚ እዩ ለናደኒ ነይሩ ማለት እዩ። ብዝኾነ ግን ያው ከምዚ ገይረ ኣተኣታትየ ኣብ መጨረሻ ከመይ ክብል እዩ ንዝብል ከርእየኩም እየ። ያው እዚ ምንጻፍ እዚ እውን ናይ ሸኢን እዩ፣ ከምቲ ኩሉ ግዜ ዝብለኩም። ኣብ ሸኢን ደስ ዝብለካ ነገር እንታይ ድዩ መሲልኩም? ደስ ዝበለካ ዓይነት ክትረክብ ትኽእል ኢኻ፣ ብደስ ዝበለካ መልክዑ ማለት እዩ። እና በቃ ኣማሪጽካስ ደስ ዝበለካ ክትረክብ ትኽእል ኢኻ። ኣነ ሸኢን ብጣዕሚ እየ ዝፈትዎ። ግን ያው ወዳእ ቅርሽና ኮነ እምበይ፣ ካብኡ ከዓ ብፍላይ ክዳውንቲ ክበዝሕ እናሃለየ ዝመፅኡ ትርጉም ዘይብሉ ክኾን እናሃለየ ንእሽተይ ይድብረካ እምበይ። ኣብዚ ከዓ መብራህቲ ጠፊኣትኒ ናብ ጸልማት ተቐይሩ፣ ወይኔ። እና ከምኡታት ይብለኩም። ብወገንኩም ኸ ከመይ እኒኦ ምድላው ዓመት በዓል? ኣብ ስደት ዘለኹም ኣሕዋተይ፣ ኣብ የትም ቦታ ዘለኹም ኣሕዋተይ ከመይ እኒኦ ዝግጅት? ያው በርግጥ ስደት ኮይንኩም ዓድኹም ከም ትናፍቑ፣ ምስ ስድራኹም ትሕልፍሉ ግዜ ከም ትናፍቑ ፍሉጥ እዩ። ብቐረባ ክኸውን እዩ ኩሉ ነገር፣ ኣጆኹም ማለት እዩ። ይኸው ኣብዚ ከምዚ ኢለ ኣነጻጺፈያ እዛ ዓራተይ ነዚኣ ትመስል ማለት እዩ። ኣብዚ እንኳን ያው ከምዚ ትርእይዎ ኣለኹም ገይረ ኣንጺፈዮ ነይረ። ወይ ድኸም ኢሉ ነው እዚ ኣሰይ ይብለኹ። ካብ ብዓርቢ ኣትሒዘ ክሳዕ ሎማዓንቲ ምንም በቃ ኣብ ድኻም እየ እኒኹ ማለት እዩ። ድኽም ክም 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 ኢሉኒ እኒኦ ነብሰይ። ብዝኾነ ይኸው ከምዚ ገይረ ገዛይ ኣለዓዒለ ነውዲ ዓመት ዝግጁ ገይረ እኒኦኹ ማለት እዩ። ነዛ ቻናለይ ግን ሳብስክራይብ ምግባር ኣይትረስዑ ኢኹም። ቪድዮታተይ እውን ትሰምዑ እናሃለኹም ላይክ ምግባር ኣይትረስዑ። ኩሉ ግዜ ምብርታዕኹም ኣይፈለየኒ። ክሳዕ መወዳእታ፣ ክሳዕ ዝሃዚ እኳ ተሰሚዕኹምዋ ብጣዕሚ እየ ዘመስግነኩም። ይኸው ኣብዚ ወዳዲኤ ከምዚ ገይረ ኣነጻጺፈ፣ ፍርናሸይ እውን ኣንጺፈ፣ ኣቑሑተይ እውን ረኻኺበ ከምዚ ኢለ ኣውደ ዓመት ይጽበ ኣለኹ እብለኩም። እግዚኣብሔር ኣምላኽ ናይ ጽባሕ ሰብ ይበለና፣ ሰናይ ኣውደ ዓመት ይግበረልና። ብጣዕሚ እየ ዝፈትየኩም። ሰሰናዩ ንዓኹም።